እግዚኣብሔር ኣብ ማእከልና ኣሎ። ኣሜን። ብመንፈሱ። ሃሌሉያ። ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ ኢሉ። ሃሌሉያ። ሰማያዊ ጽዋዓ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ድሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ ኢሉ። ልብና ናብ ቃላቱ ከቕልብ፣ እዝንና ናብ ዘረቡ ከድንን እግዚኣብሔር ክድግፈና ንጸሊ። ጎይታ ነመስግነካ ኣለና፣ ስለዛ መዓልቲ እዚኣ ተመስገን። ሕጂ እውን ከምቲ ብመዝሙር ዝባረኽካና፣ ሕጂ እውን ብቓልካ ክትባርኸና ንጽሊ። ቃልካ ሓቂ እዩ፣ ይቕድስካ እዩ እሞ ንጸምኦ። ኢራብ ኣብ ዓይኒ ማይ ከም እትናፍቕ፣ ነፍስና እግዚኣብሔር ኣምላኸ ንዓኻ ትናፍቕ ኣላ። ኣብቲ ደረቕ ኣጻምእ ምድሪ ኮይና ትናፍቕ ኣላ ከም ዝበሉ ደቂ ቆራሕ፣ ብየሱስ ክርስቶስ ያው ሽም ነፍስና ዘጽግብ ቃል ኣለካ እሞ፣ ከም ቃል ሰብ ዘይኮነ፣ ከም ቃልካ ክቕበልዎ ይጽሊ ኣለኹ። ወኣምላኽ ብየሱስ በክርስቶስ ያው ሽም ኣብ ኣእምሮ ዝዓርድ ኩሉ፣ እግዚኣብሔር ኣቦ ቃልካ ብትኽክል ኣብቲ ዝግብኦ ስፍራ ከይኣቱ፣ ከይበቁል ዝኽልክል ኩሉ ንሰብር ኣለና። እግዚኣብሔር ንጽሊ፣ ካብ ያዕቆብ ኮኾብ ይወፅእ፣ ካብ እስራኤል በትሪ መንግስቲ ትንስእ፣ ንኹሎም መሳፍንቲ ሞኣብ ትወቕዖም፣ ወዲ መዕገርገሪ ትጭፍልቆ ከም ዝብል፣ ንኹሉ ዘዕገርግር ንጭፍልቆ ኣለና። ብየሱስ ክርስቶስ ስም ኣብ ማእከልና ንጉስ ክብሪ፣ ኣብ ዙርያና ኩሉ ቐጽሪ ሓዊ ኹን፣ ካብ ክፉእ ኩሉ ሰውረና። ብስም ጎይታና ብስም የሱስ ኣሜን። ሃሌሉያ። እግዚኣብሔር ይመስገን። ጥዑም መዝሙር ብጣዕሚ። We are so blessed። ናይ ሎም መዓንቲ እግዚኣብሔር ኣብ ልበይ ቃል ዝሃበኒ፣ እግዚኣብሔር ከም ሓያል ጅግና ምሳኻ እዩ ይብል። ኣሜን። እግዚኣብሔር ከም መን? ከም ሓያል ጅግና ምሳኻ እዩ። እግዚኣብሔር ይመስገን። ኩልና ኣብ መጽሓፍ መሳፍንቲ ኣብ ምዕራፍ 6 ከነውፅእ ኢና እሞ ሓቢርና ኸ ክነንብቦ ኢና። ካብ ፍቕዲ 1 ከንብቦ እየ ብስም የሱስ። ደቂ እስራኤል ድማ ኣብ ቅድሚ እግዚኣብሔር ክፉእ ገበሩ። እግዚኣብሔር ከኣ 7 ዓመት ናብ ኢድ ሚድያን ሓሊፉ ሃቦም። ኢድ ሚድያን ድማ ኣብ እስራኤል በርትዐት። ደቂ እስራኤል ከኣ ብሰሪ ሚድያን እቲ ኣብ ኣኽራን ዘሎ ጎዳጉድን በዓትታትን እምባታትን ገበሩ። ኮነ ድማ እስራኤል ምስ ዘርአ፣ ሚድያናውያንን ኣማሌቃውያንን ደቂ ምብራቕን ደየቡ፣ ናብኦም ደየብዎም፣ ኣብኦም ሰፊሮም፣ ክሳዕ እቲ ንጋዛ ዘእቱ ፍረታ ምድሪ ኣጥፍኡ። ገለ ምግቢ ኾነ በጊዕ ኾነት ብዕራይ ኮነ ኣድጊ ኾነ ኣብ እስራኤል ሓደጉን። ንሳቶም ምስ ከብቶምን ድንኳውንቶምን ደየቡ፣ ምብዝሖም ከም ኣንበጣ ኮይኖም መጹ። ንሳቶምን ኣግማሎምን ቁጽሪ ዘይብሎም ነበሩ እሞ ከጥፍእዋ ናብቲ ሃገር ኣተዉ። እስራኤል ብሚድያን ብዙሕ ተሸገረ፣ ደቂ እስራኤል ከኣ ናብ እግዚኣብሔር ተማህለሉ ይብል። ትሕት ኢልኩም ድሕር ደኣ ናብ ታሕቲ ናብ 11 ከይድኩም፣ መልኣኽ እግዚኣብሔር ድማ መጺኡ ኣብ ትሕቲ እታ ናይ ዮኣስ ኣቢዔዝራዊ ኣብ ዖፍራ ዘላ ድዋ ተቐመጠ። ወዱ ጊዴዎን ካብ ሚድያናውያን ክሓብእ ስርናይ ኣብ መጽምቑ ወይኒ ዘብጥ ነበረ። ንዕኡ ድማ መልኣኽ እግዚኣብሔር ተራእዮ። ኣሜን። ኣብ ከምዚ ኩነታት እንከሎ መልኣኽ እግዚኣብሔር እንታይ ገበሮ? ተራእዮ። እንታይ ኢልዎ? ኣታ ፈራሕ፣ ኣታ ዘይከውን ትገብር ኢልዎ? እንታይ ኢልዎ? ኣታ ሓያል ጅግና እግዚኣብሔር ምሳኻ እዩ ኸዓ በሎ። ዘለኻዮ ኩነታት ብዘየገድስ ማለት እዩ። ኣምላኽ ይመስገን። ኣሜን። ብዙሕ ግዜ ጸላኢ ምስቲ ኣብ ውሽጥኻ ዘሎ ሓይሊ ርክብ ክትገብር ኣይደልን። ኣብ ውሽጥኻ ዝተቐመጠ ሓይሊ ኣሎ፣ ግን ንዕኡ ምእንቲ ከይትርኢ ብኩነታትካ መታን እንታይ ክትከውን ተጨኒቕካ በዓቲ ክትገብር፣ ኣብ በዓቲ ምእንቲ ክትነብር ዕላማ ጸላእ እሱ እዩ። That's why ሚድያናውያን ድሕር ዳኣ ርኢናዮ፣ እስራኤል ምስ ዘርአ ዘሪኡ በቑሉሉ ኣብ እትዋቱ ከእትዎ ከሎ ናብ ቆፍኡ እዮም ድመፁ። ቀቅድሚ ምእታዉ ናብቲ ቆፎ መፂኦም እንታይ ይገብሩ እንድሕር ኢልካ ንብዘላታ ምድሪ የጥፍኡ። እቲ ድገርም ምስ ከብቶምን ምስ ኣግማሎምን እዮም ከዓ ድመፁ። ንምንታይ እዮም ከምኡ ድገብሩ እንድሕር ኢልካ እቲ ፍረታ ምድሪ ጥራይ ኣይኮኑን ዝበልዕዎ፣ ነቲ ናቶም ኣብዑርን ነቲ ናቶም ኣግማሎምን ድማ እቲ ካብቲ ቀሪም እውን ከይተርፍ ምእንቲ ኢሎም ብምሉኡ ንምጥፋእ እንታይ ይገብሩ መሲልኩም? ልክዕ ከብቶምን ድንኳን ሒዞም መፂኦም ኣብቲ ግራት እዮም ኮፍ ድብሉ። ስለዚ ወላ ሓንቲ ነገር እንታይ ይገብሩልካን እዮም ማለት እዩ? ኣይገድፉልካን እዮም። ሕጂ እስራኤል ብዙሕ ተሸገረ ክብል ከሎ እዚ እቲ ምኽንያት። ብሰሪ ከምዚ ዓይነት ኩነታት ሕጂ እንታይ ይገብሩ ኣለዉ እስራኤላውያን? ኣብ በዓትታትን ኣብ ሓደ ከረን ሲ በዓቲ ሰሪሖም ኣብኡ ክቕመጡ ጀሚሮም ማለት እዩ። እስራኤል ብዙሕ ተሸገረ፣ ናብ እግዚኣብሔር ከዓ ተማህሊሎም ይብል። መልኣኽ እግዚኣብሔር መፂኡ ግን ንጊደዎን መፂኡ ክሪኦ ከሎ እንታይ ኢልዎ? ኣቲ ሓያል ጅግና፣ እግዚኣብሔር ምሳኻ እዩ። ሓደ ሓደ ግዜ ጸላኢ ምስ ኣፍርሓካ ዘይከውን ኢኻ ትገብር። ዘይከውን ማለት እንታይ ማለት እዩ? ንስርናይ ሲ ተኺዶ እምበር ኣይትዘብጦን ኢኻ፣ ሓቀይ? ስለዚ ድሕር ፍርሒ ዝኸፍአ ነገር እዩ። ብፍላይ ኣብዚ ለንቅነ 3 ሰሙን 4 ሰሙን ይኸውን ብቐጻሊ ናብዚ ጉባኤ ኣይትፍራሕ ዝብል መልእኽቲ እዩ ዝለኣኽ ዘሎ። ስለዚ ካብ ፍርሒ ከላቐቐና ደልዩ ኣሎ ማለት እዩ። ዳሕራይ ከርእየኩም እየ። ብዙሕ ግዜ ናይ እግዚኣብሔር ድምፂ ናብ ጊደዎን ዝመፅእ ዝነበረ እቲ ፍርሒ ኣብ ከብዱ እዩ ኣትይዎ። ወላ ኣነ ምሳኻ ኢልዎ ከሎ ዳሕራይ ክንሪኦ ኢና። ክሳዕ ክንድኡ ግን ኣብቲ ውሽጢ ሰብካ ኣትዩ ዕርዲ ይፈጥር ስለ ዝኾነ እግዚኣብሔር ንዓይን ንዓኻትኩምን ካብ ፍርሒ ምእንቲ ከውፅእ እንታይ ይብል ኣሎ? ኣቲ ሓያል ጅግና፣ እግዚኣብሔር ምሳኻ እዩ እሞ ኣይትፍራሕ ኢልዎ። ኣሜን። ዘይከውን ኢኻ ትገብር ማለት ቀሊል ኣይኮነን። ኣብቲ ናቱ ኤርያ ናይ ጊደዎን ኮይንና ክንሪኦ ከለና እዩ ጽቡቕ። እንታይ ኮይኑ ደኣ ንስርናይ ኣብ መጽሞቕ ወይኒ ይዘብጦ? እንታይ ኮይኑ ዘይከውን ይገብር ትብሎ? እንድሕር ጸላኢ ኣጨኒቐካ ካልእ እውን ትገብር። እዚ ተጻሒፍልና ጥራይ ስለ ዘሎ ማለት እዩ። ኣብ ካልኣይ ቆሮንቶስ 4:7 ግን እንታይ ይብል? እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባይን ካባኹምን ከይከውንሲ እዚ መዝገብ ኣበይ ኣንበሮ ይብል? ኣብቲ ኣቕሓ መሬት ኣብኡስ ኣንቢርዎ ይብል። ካብ መን ክኸውን? ካብ ኣምላኽ ምእንቲ ክኸውን ኢሉ ማለት እዩ። ካባና ዘይኮነስ ካብ ኣምላኽ ምእንቲ ክኸውን እግዚኣብሔር ኣብ ኣቕሓ መሬት። ኣብ ቆሎሴ 2:9 ኸ እንታይ ይብል? ብዘሎ ምልኣት መለኮት ብስጋ ኣብ መን ሓዲሩ? ኣብ ክርስቶስ። ንሱ ርእሲ ኩሉ ሕልቅነትን ስልጣንን እዩ። ንስኻትኩም ከኣ ብኡ ተመሊእኩም ኣለኹም ይብለና። የሱስ ጎይታ እዩ። ኣሜን። እግዚኣብሔር ነቲ ናቱ መለኮትነት ከፍልጠካ ከሎ ድሰዶም ነገራት ኣለዉ። ሓደ ግዜ ንሃዋርያት ሒዝዎም ሲ ንማዕዶ ንሳገር ኢልዎም። እታ ቃል ካብ ኣፍ የሱስ ወፅያ ከየቕንዐት ከየሰለጠት ንድሕሪት ኣይትምለስን እያ። ንኺድ ንማዕዶ ንሳገር ኢልዎም፣ እሱ ግን ኣብ ድሕሪት እታ ጃልባ ደቀሰ ይብለካ። እሱ ብሩኽ እዩ፣ ኣብ ቃሉ ተኣማሚኑ እዩ ዝድቅስ። እሶም ከዓ ምስኡ ኣለዎ ኣብኡ ኣብቲ ጃልባስ ምሳኻ ኣሎ እቲ የሱስ ማለት እዩ። ማዕበልን ንፋስን ግን እንታይ ገበሮም ይብል? ኣጨንቖም። ምኽንያቱ ገርጌሶን ሰጊሮም ዝኸውን ነገር ሰይጣን ስለ ዝፈልጥ፣ እቲ ሽዑ ኣብቲ ስግር ምስ በልካ ዘሎ ቴሪቶሪያል ስፒሪት ተዋጊእዎም እዩ። እቲ ማዕበልን እቲ ንፋስን ክትሪኦ ከለኻ ቀሊል ኣይኮነን። ባሕርን ንፋስን ድፈልጡ ማዕበልን ድፈልጡ እዮም። ግን ኣብቲ ሽዑ ግዜ ፈርሑ ይብለካ። እንታይ ይበልዎ እዩ ድብለካ? ሽዑ ናብ ክርስቶስ ከይዶም ክንጠፍእ ዶ ግድና የብልካን እዩ፣ ንስኻ ትድቅስ ናይ ድቃስ ግዜ ኣይኮነን ኢሎሞ ማለት እዩ። ክንጠፍእ ዶ ግድና ኣለዎ እምበር ግድኻ። እዚ ዝሓለፈ 6 7 ወርሒ እኮ ፕራክቲካል ርኢናዮ ኢና። ኣምላኽ ክንጠፍእ ኣይሓድገናን እዩ። ኣሜን። ሕጂ እንታይ ኢሎሞ? ኣብ ከምዚ ኩነታት ከቢድ ነገር እግዚኣብሔር ብኡ ክሕልፎም ከሎ ግን ገለ ጫፍ መንነቱ ገለ ነገር ሒዞም ስለ ዘለዉ፣ እቲ ድገርመካ ምስ ተስእዎ ቀዲሙ ከይዱ ገኒሑ፣ ዋ እምነት ዶ የብልኩምን እዩ። እግዚኣብሔር ካባይን ካባኹምን ቃል እንድሕር ሰዲዱ ነቲ ቃል ምምላስ ከም ዘለዎ ኣባኻ ኣብ ርእስኻ ከይተኣማመንካ ናይ እምነት መልሲ ምሃብ ጥራይ ዳ እዩ ዝደሊ እምበር፣ ወላ እታ ድሕነትኩም እታ ድሕነተይ እውን እኮ ከይተረፈ እሱ ባዕሉ መዲብዎ ካብ ምስራት ዓለም ኩሉ ነገር ባዕሉ መዲብዎ ክነሱ ካባይን ካባኹም ደኣ እንታይ ይግባእ እንድሕር ኢልካ ሓንቲ ነገር እያ። እሳ ድማ ነቲ ቅድሚ 2000 ዓመት ዝኾነ ሲ እንታይ ትገብሮ? ከምኡ ገይርዎ ኢልካ ምእማን ጥራይ እዩ። መንግስቲ ኣምላኽ ተኣክል ዓባይ መንግስቲ ሲ በታ ዝገበርናዮ ኮንፌሽን ብኣይ ንኣቲና። ቅልል ብዝበለ መልክዕ እግዚኣብሔር ስለ ዘምፅኦ ግን ብዙሕ ግዜ ሰብ ይፈላሰፍ። ካብ ብቓል ናብ መንግስቲ ኣምላኽ ተኣሚንካ እቶ፣ የሱስ ክርስቶስ ከም ናይ ግሊ መድሓኒኻ ተቐቢልካ እቶ ካብ ክትብሎ፣ 7 ኪሎ ሜትር ብእግርኻ ተፋሓኽ ክትብሎ ናይ ሰብ ነገር እሱ ሕሾ። ገለ ግብሪ ክውስኽ ስለ ዝደሊ ማለት እዩ። ካባኻ ግብሪ ኣይደልን እዩ። ኣሜን። የሱስ ጎይታ እዩ። ስለዚ ገለ መንነት ከፍልጠካ ምስ ዝደሊ፣ ሲምሶን ሲ ንቲምናታ ክኸይድ ከሎ ሲ ምስ ኣቦኡን ምስ ኣዲኡን ሲ ካብቲ ዱር ሲ እንታይ ወፀ ይብል? ኣንበሳ ወፀ ይብለካ። ወፂኡ ክቐትሎ ኢሉ ምስ መፀ ኣብ ኢዱ ይብል ሓቀይ ገለ ነገር ዘይብሉ ክነሱ ሲ እንታይ ወሪድዎ? መንፈሱ ምስ ወረዶ እያ ትብል። ኣብ ኢዱ ሲ ገለ ነገር የለን ኣይነበረን። ኣብ ኢዱ ሲ ኣነ ብጣዕሚ እያ ትገርመኒ። ገለ ነገር ዘይብሉ ሲ መንፈስ ቅዱስ ጥራይ ውርድ ምስ በሎ ሲ ከም ማሕስእ ሲ ሰላሊዕዎ ነንበሳ ይብለካ። ሃየ እንዶ እዚኣ ኣንበሳ ኣብ ማእከል ኣይመፅን። ኩሉ ሰብ እንታይ ድገብር? እወ፣ ምኽንያቱ ኣብ ኢድካ፣ እቲ ቃል ግን ከምኡ እዩ ዝብል ክብል ደልየ። ኣብ ኢዱ ገለ ነገር ዘይብሉ ክነሱሲ ልክዕ እቲ መንፈስ ምስ ወረዶ፣ ተነዓይ ንዓኻትኩምን ወሪድና ደሎ ማለት እኮ እዩ። ሕጂ ሊትራሊ ኣንበሳ ኣይኮንና ንቐትል። እቲ ከም ኣንበሳ ተመሲሉ ኣብ ዙርያ ናትካ ደይኮነ፣ ኣብቲ ናትካ ህልውና የለን ንሱ። ኣብ ዙርያኹም ድብል የለን። ስለዚ ከም ዝጓዝም ኣንበሳ ግን እንታይ ይገብር? ስቕ ኢሉ የድህ ማለት እዩ። እግዚኣብሔር ይመስገን፣ ኣሜን። ኣብ ከምዚ ኩነታት ከለኻ፣ ብከምዚ ዓይነት ኩነታት ተኸቢብካ ከለኻ፣ ስርናይ ኣብ መጽሙቕ ወይኒ እንዳዘበጥካ እንከለኻ፣ ዘይከውን ነገር እናገበርካ እንከለኻ ግን ኣምላኽ ከመይ ይርእየካ? እያ ትሓቶ። ሕጂ ንሕና ብዙሕ ግዜ ነቲ ኣብ ውሽጥና ዝተቐመጠ ሓይሊ ምእንቲ ከይወፅእ ጸላኢ ብኹነታት ገይሩ እንታይ ይገብረኩም መሲልኩም? ኣብ ሓንቲ በዓቲ ኮፍ ከም እትብል ይገብረካ። ኩሉ ግዜ ናበይ ጥራይ ኢኻ ትርኢ? ናብቲ ኣብ ዙርያኻ ዘሎ ማዕበል ይኹን ንፋስ በሎ ክጸቕጠካ፣ ነቲ ኣብ ውሽጥኻ ዘሎ ሓይሊ ንኸይወፅእ ክሕዘካ ዝደሊ ኣብኡ ጥራይ ከተቕልብ እዩ ዝገብረካ ሰይጣን። ሱላሚት ሲ ክጅምር ከላ ምዕራፍ 1 ኣብ መሃልየ መሃልይ፣ "ጸሓይ ሲ ኣሕሪራትኒ እሞ ኣይትጠምታኒ" ኢላትን ነተን መሓዙታ። "ጸሓይ ይሕሪራትኒ፣ ናተይ ኣታኽልቲ ወይኒ ዘይሓለኹ ኸዓ ደቂ እኖይ ከዓሲ ኣታኽልቲ ወይንስ ክሕሉ ኸዓሲ ደልዮምኒ። ናተይ ኣታኽልቲ ወይኒ ኸማን ኣይሓለኹን፣ ኣሽንኳይ ናይ ካልእ ሰብ ኣታኽልቲ ወይኒ ክሕሉ" ኢላ። ከምኡ ኢላ ተዛሪባ። እቲ ድገርመኩም ሽዑ እንታይ ኢላቶ? ንፍትዋ እንታይ ኢላቶ? ከመይ ኢላ ኸማን ከምኡ ዓይነት ሓሳብ ሓሲባ ብጣዕሚ እዩ ድገርመካ። ንምንታይ ሲ ኣብ መጓሰ መሓዙትካስ ከም ኮብላሊት ዝኸውን? ቀትሪ ሲ ኣበይ ተውዕለን ኢላቶ። ቀትሪ ማለት ኩሉ ግዜ ናይ ኮንፊውዥን ግዜ፣ ናይ ፀሓይ ግዜ፣ ናይ መከራ ግዜ፣ ናይ ፍርሒ ግዜ፣ ዝተፈላለየ ፅቡቕ ዘይኮነ ነገር እንታይ ይስመ? ቀትሪ። ኣብ ከምዚ ቀትሪ ሲ ንመጓሴኻ ሲ ኣበይ ተውዕለን ኢላ ሓቲታቶ። ክምልሰላ ከላ ንሓደ ኣብ ቀትሪ ኣብ ኮንፊውዥን ኣብ ፅቡቕ ዘይኮነ ኩነታት ዘሎ ሰብ ሲ ትምልሰሉ መልሲ ፍሉጥ እዩ። እሱ ግን እንታይ ኢልዋ? እቲኣ ፀሓይ ኣሕሪራትኒ ኣይትጠምታን እናበለት፣ ኣቲ ካብ ኩለን ኣንስቲ እትፅብቒ ፍትውተይ ኢልዋ። ኣሜን። ኣቲ ካብ ኩለን ኣንስቲ እትፅብቒ ፍትውተይ እንተ ዘይፈሊጥቂ ኢልዋ። ኣሰር ኣሰር እቲ መጓሰ ውፈሩ እሞ ንመሓስእኪ ኣብ ጥቓ ድንኳን ትጓስወት ሲ ኣብልዒ ኢልዋ። ሕጂ ጋይዳንስ መፂላ ማለት እዩ። ክጥምታ እንከሎ፣ ክሪኣ እንከሎ ግን፣ ወይ ድማ ንዓኹም ክርኢ ከሎ፣ ነቲ ናትኩም ኩነታት ኣይኮነን ዝሪኦ እግዚኣብሔር፣ ነቲ ኣብ ውሽጥኻ ዘሎ። ሰብ ግን ናቹራሊ ነቲ ዘሎ ኩነታቱ እዩ ዝጥምት። ሕጂ ኣምላኽ ካብቲ ኩነታት ኣውፂኡ ሲ ናብቲ ኣብ ውሽጥኻ ዘንበሮ ፅቡቕ ነገር፣ ናይ ኣምላኽ ነገር ንዑ ንኽንጥምት እዩ ቃሉ ዝህበና ዘሎ። ኣሜን። ኣብ ዓቕምኻ ኣይትወከል፣ ኣብ ኩነታትካ ኣይትርአ። እግዚኣብሔር ኣብ ዘቐመጦ ሓይሊ ርኣያ እታ መልእኽቲ። ኣሜን። ሩት ብዙሕ ዓይነት ዋጋ እያ ከፊላ፣ ግን ከምኡ ዓይነት ኣብ ናእሚ ኣምላኽ ሪኣቶ። ኖኣሚ ሲ ሰብኣያ መይትዋ እዩ፣ ክልተ ደቃ እውን ኣንስቲ ሞኣባውያን ምስ ኣተው ሰም እውን መይቶም እዮም። ስለዚ ኦርጳን ሩትን ልክዕ እኽሊ ወይ ድማ ኣብ ቤተልሔም እንጀራ ከም ዝኾነ ምስ ፈለጠት ድሕሪ 10 ዓመት ክትምለስ ከላ ንክልቲአን እንታይ ኢላተን? "ተመለሳ፣ ሰብኡት እትዋ፣ ንእስነትክን ስኽሳይ ኣይኹን" ምስ በለተን ኦርጳ ተመልሰት ይብለካ። ኦርጳ ማለት ካብ ክሳድ ንላዕሊ ማለት እዩ። እታ ካብ ክሳድ ንላዕሊ ተመሊሳ። ሩት ግን ንሓማታ እንታይ ኢላታ? "ግዲ ኣይትበልኒ፣ ኣምላኽክሲ ኣምላኸይ እዩ። ኣብ ናእምስ ፅቡቕ ነገር ኣሎ?" ሰብኣይ ዝመውት፣ ክልተ ደቂ ዝሞተ፣ ብኩሉ ዓይነት ጨለማ ዝመልኣ ሰበይቲ ሲ ኣብ ከምኡ ሰብ ሲ ኣምላኽ ክትሪኦ ትኽእል? እዛ ሰበይቲ ወይ ድማ ሩት ግን ኮይንላ። ኣሜን። ይከኣል እዩ ማለት እዩ፣ ዘይከኣል ኣይኮነን፣ ይከኣል እዩ። ኣብቲ ውሽጣዊ ሰብካ እዩ ወሳኒ እምበር ኣብ ኖኣሚ ሲ ኣምላኽ ሪኣቶ። ሽዑ እንታይ ኢላቶ? "ናብ እትኸድዮ ይኸይድ፣ ኣብ እትሓድርዮ ይሓድር። ህዝብኺ ህዝበይ፣ ኣምላኽኪ ኸዓ ኣምላኸይ እዩ።" ስለዚ ብኻልእ ኣዘራርባ ፅቡቕ ነገር ኣይረኣየትን፣ ግን ኣብ ውሽጣዊ ሰባ ግን ሓደ ምግላፅ ረኺባላ ማለት እዩ። ናብ ሓማታ ድማ ተፀግዐት ኢሉ። እግዚኣብሔር ነዚ ነገር ሸለል ብሎ መስለኩም? ሩት ብገርሃ ኣበይ ኣትያ ይብል? ኣብ እንዳ ቦኣዝ። ቦኣዝ ዘመድና እዩ ማለት ዘመድና እዩ ኢላቶ። ዘመድ ማለት እዩ፣ ናይ እንዳ ኣቢሜሌክ ዘመድ እዩ። እታ ደልያ ዘለኹ ክትሕዙ ንምእንቲ፣ እቲ ኩነታትኩም ኣይኮነን ኣምላኽ ዝርኢ። ኣምላኽሲ ነቲ ናትኩም ኣጠማምታ መለኮታዊ ክገብሮ ስለ ደለየ ቃሉ ዝሰድድ ዘሎ። ቦኣዝ ብገርሃ፣ እግዚኣብሔር ልባ ርእይዎ ኣሎ ንሩት። ስለዚ ብገርሃ ናበይ ኣምጺእዋ እንድሕር ኢልካ፣ ናብቲ ግራት ኣትያ። መለኮታዊ ዝኾነ መሪሕነት ዝበሃል እዚ። ንዓይ ብገርሃ እምበር ኣብቲ መንፈሳዊ ዓለም እግዚኣብሔር ዘዳለወላ ነገር ግን ኣሎ። ምኽንያቱ ኣብ ኖኣሚ ኣምላኽ ሪኣቶ እያ። እግዚኣብሔር ከኣ ክረኣየላ፣ ነቲ ዝርእየኒ ኣብዚ ዶ ሪኦ እንዲ ሓቀይ? ስለዚ ክረኣየላ ኣለዎ እግዚኣብሔር። ንዓ ወላ ኣይረዳኣያ፣ መለኮታዊ ጥበብ ኣምላኽ ግን ኣሎ። ናበይ ናይ ግራት ኣትያ እየ ክብለኩም ደልየ። ግራት ቦኣዝ እያ ኣትያ። ቦኣዝ ማለት ብኢብራይስጢ ገኣል እዩ ድብሎ። ገኣል ማለት ድማ ተበጃዊ ማለት እዩ። ስለዚ ከም ማሕበሩን ከም ናይ ጎይታና የሱስ ክርስቶስ ተበጃውነት እዩ ዘመልክት መጽሓፍ ሩት። ብብዙሕ እዩ ዝትርጎም፣ ግን እቲ ዝዓበየ ትርጉሙ ግን ከመይ ገይሩ ንማሕበር ናብቲ ናቱ ኣጀንዳ ከም ዘእተዋ ገለ ስእሊ ይበካ እዩ። ስለዚ እግዚኣብሔር በቲ መለኮታዊ ጥበቡስ ኣበይ እትይዋ መሲልኩም? ኣብቲ ግራት እንዳተበጃዊ ኣትያ። ኣብዚኣ ኸ ሓዙ። ብደገ ጸኒሑ ቦኣዝ መጺኡ ናብቲ ግራት። እንታይ ኢልዎም? ብኹሉ ነገር ወላ ክዳና ክዳን ምብልውና እዩ። ሰብኣያ ዝሞታ ትገብሮ ከዳድና ኣሎ። ኣብ ምዕራፍ 3 ተሪኢኹም ክዳንካ ኣንብርዮ ኢላታ። እቲ ናይ ምብልውና ክዳን ግደፍያ ኢላታ። ስለዚ ንምርኣያ እተብህግ ሰብ ኣይኮነትን። ብብዙሕ ነገር እያ ተመሊኣ ደላ። You know what? መጺኡ ቦኣዝ እንታይ ኢልዋ? እዛ መርዓትሲ ናይ መን እያ ኢሉ። መርዓት ክትብላ ከማን እኮ ኣይትኽእልን ኢኻ። ምኽንያቱ እቶም ዝዓጽዱ እንታይ እዮም ኢሎሞ? ካብ ሞኣብ ዝመጸት ሩት እያ ኢሎሞ። ቦኣዝ ማለት ተበጃዊ ማለት፣ እዚ ንዓይ ንዓኽን ተበጀወኩም ግን ክርእየና ከሎ፣ ኣጠማምታ ክርእየና ከሎስ፣ እቲ ኩነታትካ እቲ ጽልምኻ ገለ ኣይኮነን ዝርኢ። መርዓት ይብለካ። እንታይ ኢልዋ? መርዓት ኢልዋ። እዛ መርዓት ናይ መን እያ ምስ በለ፣ እቶም ጓሶት ከኣ እንታይ ኢሉ፣ እቶም ዓጻዶ እንታይ ኢሎሞ? ካብ ምድሪ ሞኣብ ዝመጸት ምስ ኖኣሚ ምስ በልዎ፣ ብጣዕሚ ድገርመኒ፣ ክትቅርሚ ኢልኪ ናብ ካልእ ግራት ኣይትኺዲ፣ እግዚኣብሔር ረዲእኪ ኣሎ ኢልዋ። ኣሜን። ክትቅርሚ ኢልክስ ናብ ካልእ ግራት ኣይትኺዲ። ዘለኽዮ ግራት ኮምፎርት ግራት እዩ። ኣብ እንዳ ተበጃዊ ኢኻ ኣቲኺ። ብጣዕሚ ዝገርመኒ፣ ኣብኡ እንድሕር ደኣ ኣብቲ ምዕራፍ 2 እንድሕር ደኣ ርኢኹሞ ኣብ ሩት ማለት እዩ፣ ቀስ ገይሩ ኮምፎርት ዋ። ንልቢ ግዝእትኻ ተዛሪብካሲ ኣጸናኒዕካኒ ኢኻ ኢላቶ። ኣሜን። ንልቢ ግዝእትኻ እንታይ ጌርካ? መርዓት ብምባልካ፣ ዓስብኺ ካብ እግዚኣብሔር እዩ። እቲ ኣብቲ ከለኺ ኢልዋ፣ ኣጸቢቖም ነጊሮምኒ እዮም። እተወለድክላ ምድሪ፣ ኣቦኽን ኣዴኽን ሓዲግኪ፣ ቅድሚ ሕጂ ናብ ዘይትፈልጥዮ ቦታ መጺኺ፣ ኣምላኽ ቀይርኪ፣ ኩሉ ጌርኪ እንዲኺ፣ ኣነ ኸኣ ርእየዮ እየ፣ ዓስብስ ኣለኪ ኢልዋ። ከምኡ ምስ በላስ፣ ንልቢ ግዝእትኻ ተዛሪብካ ኣጸናኒዕካኒ ኢኻ እሞ፣ በቃ ይኣክል ኢላቶ። ኣሜን። ሕጂ እንታይ እየ ክብል ደልየ? እቲ ኩነታትኩም ኣይኮነን ናትኩም መንነት ዝገልጾ። ንንቋቑሖ ንስርሲ ኣብ እንዳ ደርሁትሲ ኣጫጭሖሞ። እንታይ እሞ ክገብር? ንሕር እሱ ዝፈልጦ ነገር የብሉን። ምስ ደርሁት ጫሕተር ምጃል ጀሚሩ። ገለ እንስሳ መጺኡ ተዘየገላግሎሲ ደርሆ ኮይኑ ምኸደ ማለት እዩ። ስለዚ እንታይ እየ ክብል ደልየ? እንድሕር ከምኡ ዓይነት ኣጋጣሚ፣ እቲ ኩነታት ግን ብዝተፈላለየ መልክዕ እናቐየረ፣ እቲ ውሽጣዊ ሰብካ ከይወጽእ እዩ እቲ ገድሊ ናይዚ ዘለናዮ ናብራ። ባት ኪንኡ ክንጥምት ግን ፍቓድ ኣምላኽ እዩ። ናብ ጊደዎን ክመልሰኩም። የሱስ ጎይታ እዩ፣ ኣሜን። እምበኣር ኣብ ከምዚ ኩነታት ከለኻ፣ ብከምዚ ዓይነት ኩነታት ተኸቢብካ እንከለኻ፣ ቃል እንተመጺእልካኸ? ምጽእ ኢሉሲ፣ ትፈታዊኻ ምጽእ ኢሉሲ፣ ኣታ ሓያል ጅግና ክብለካ ከሎስ፣ እንታይ ትምልስ? እዋ፣ ኣነ ሓያል እየ ዶ ትብል? ወላስ፣ ኦይ፣ ተጋጊኻ ሰብ ቀይር ትብሎ? ከምኡ ዝዓይነቱ ኢልዎ፣ ኣየ ጎይታይ ኢልዎ ነቲ መልኣኽ ጊደዎን። እግዚኣብሔር ምሳና ነይሩ እንተዝነብርሲ፣ እዚ ኩሉ ኩነታት ደዲ ዘራእናዮ ክበልዑ፣ ንሕና ኸኣ ኣብ በዓቲ ክሳዕ ንኸውንሲ፣ ኣበይ ኣሎ ኣምላኽና ኢሎም። ከምኡ ዝዓይነቱ ዘረባ እዩ ተዛሪቦ። እመኑኒ፣ ናይ እግዚኣብሔር ቃል ክመጽእ እንከሎ፣ ከም ዘለዎ ኢኻ ትቕበሎ። እወን ኣሜንን ጥራይ እቲ መልሲ ካባኹም ዝጽበዮ እግዚኣብሔር እምበር፣ እቲ እግዚኣብሔር ኣባኹም ዘንበሮን ምሳኹም ኮይኑ ዝዓዮን ደኣ እዩ ድርኢ እምበር፣ ናትኩም ኩነታት ኣይኮነን ዝርኢ። ከምኡ እንድሕር ጠሚትና እሞ ኣይትውጻእን እያ እታ መገዲ። ስለዚ እንታይ ኢሉ መሊስሉ? እቲ ድገርመካ ማለት እዩ። ኣየ ጎይታይ፣ ከምዝን ከምዝን ኢልዎ። ሽዑ እንታይ ደስ ኢላትኒ ደላ ኣብታ ምዕራፍ 6 ምስ ተመለስና፣ ከምዚ ምስ በሎ፣ መልሱ ካልእ ምስ ኮነ፣ እንታይ ኢልዎ መጽሓፍ ክዛረበና ከሎ፣ ጊዶን ድማ፣ ኣየ ጎይታይ፣ እግዚኣብሔር ምሳና እንተልዩ ደኣ፣ እዚ ኩሉ ስለምንታይ ረኸበና ምስ በሎ፣ እታ ትገርም፣ ሽዑ እግዚኣብሔር ናብኡ ግልጽ ኢሉ ይብለካ። ናብ መን? ከምዚ ግልጽ ኢሉስ ኣጠማምታ እዩ ድነግር። ናብኡ ግልጽ ኢሉስ፣ ልኢኸካ ዶ ኣይኮንኩን ኢልዎ። በዛ ዓቢ ሓይልኻ ንሚድያናውያን ከም ንሓደ ሰብኣይ ክትወቕዖም ኢኻ ኢልዎ። I receive ጥራይ ኢኻ ትብላ እዚኣ። ኣሜን። ይኹነለይ ጥራይ ኢኻ ትብል። ምኽንያቱ ቃል ክመጸልካ ከሎ ሓደ ሓደ ግዜ ንኹነታትካ፣ ምኽንያቱ ሰብኣይሲ ኣይፈለጥኩን ኢላቶ። ቃል ጥራይ ምስ መጸላ ኣነ ሰብኣይ ኣይፈልጥን እየ። ሰብኣይ ከይፈለጥኩሲ በቲ ንቡር ገዲፍካስ ብዘይ ንቡር ዶ ኣሎ እዩ። ክልተ ነገር ተዛሪብዋ። መጽሓፍ ቅዱስ ክዛረብ ከሎ ኣብ ሉቃስ እንታይ ኢሉ? መንፈስ ቅዱስ ሓይሊ እቲ ልዑል ከኣ ሽዑ እዞም ክልቲኦም ዘይከውን ዝነበረ ናብ ዝኸውን ደምጽኡ። ናይዞም ክልተ ምርካብ ጥራይ ዘድልየካ። መንፈስ ቅዱስ ክወርደካ ኣለዎ፣ ናይቲ ልዑል ሓይሊ ድማ ከጽልለካ ኣለዎ። እዘን ክልተ ኣብነት ኣብዚ ኣለዋ። እታ መንፈስ ቅዱስ እታ ምውራድ፣ እታ ምጽላል ትበሃል። እዘን ክልቲኤን ነቲ ዘይከውን ናብ ዝኸውን ደምጽኣ። የሱስ ጎይታ እዩ። ኣሜን። ስለዚ ኣብ ከምዚ ዓይነት ኩነታት ግልጽ ኢሉ ልኢኸካ ደይኮንኩን በዛ ዓቢ ሓይልኻ እዝን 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 ክትገብር ኢኻ ኢልዎ። እታ ትገርም ነገር ሽዑ ልክዕ ጊደዎን ምልክት ሃበኒ። ምኽንያቱ ቀስ ኢልና ብምሉእ ክንሪኦ ኣይንኽእልን ኢና፣ ግን ቀስ ኢለ ከርእየኩም እየ። ብርቱዕ ፍርሒ ኣትይዎ መስለኒ። ዋላ እቲ ፍርሕስ ኖርማል ኣይኮነን፣ ናቹራል ኣይኮነን ማለት እዩ። ብርቱዕ ፍርሒ ምልክት ሂብዎ፣ እዚ ዶ፣ እዚ ዶ፣ እዚ ዶ እንዳበለ እዩ ከይዱ። ደልያ ዘለኹ ፖይንት ግን እንታይ እያ? ኣብ ከምዚ ኩነታት ከለኻ ቃል እንተመጺእልካስ እንታይ ትገብር? እቲ መጽሓፍ ቅዱስ እንታይ ይምህረና እዩ? ኣብ ከምዚ ኩነታት ከሎ እምበኣር ንጊደዎን ምስ መጸሉ፣ ምስ ኣምላኽ ገለገለ ነገር ተወራሪዱ ዝገበሮ ነገር ብለይቲ መጺኡ ይብለካ፣ ካብ ጥቕሲ 21 ኣብ ምዕራፍ 6። ኮነ ኸኣ በታ ለይቲ እቲኣ እግዚኣብሔር በሎ፣ ናይ ኣቦኻ ኣርሓ፣ እቲ ካልኣይ 7 ዓመት ዝገበረ ኣርሓ ውሰድ፣ ነቲ ናይ ኣቦኻ መሰውኢ በዓልሲ ኣፍርሶ ኢልዎ። ሕጂ ናብ ሚድያናውያን ቅድሚ ምኻዱ እግዚኣብሔር ኣብ ጊዴዎን ክሰርሖ ደልዩ ዘሎ ነገር ኣሎ ማለት እዩ። ኣባይን ኣባኹም ክሰርሖ ዝደልዮ ነገር ኣሎ ማለት እዩ። እቲ ቃል መጺእልካ ኣሎ፣ ተቐቢልካዮ ኣለኻ። እሱ ብምልክት እዩ ተቐቢልዎ፣ ንሕና ብምልክት ኣይንቕበሎን ኢና። እሱ መጽሞቑ ገለ እንዳገበረ፣ ገለ እንዳገበረ እዩ ናብቲ ሓሳብ ኣትዩ። ንሕና ግን ናይ ሓድሽ ኪዳን ኢና፣ ኣሜን። ቀልጢፍና ኣብቲ ሓሳብ ኣምላኽ ስለ ንኣቱ፣ ኣብኡ ክምለስ ስለ ዘይደለኹ እየ። ልክዕ ሽዑ እዚ ቃል እዚ ምስ መጸሉ እምበኣር ኢልዎ፣ ብለይቲ መጺኡ፣ ኣብ ቤትካ ዘሎ ናይ ኣቦኻ መሰውኢ በዓልሲ ኣፍርሶ፣ ቅድሚ ክትዋጋእ ምኻድካ ኢልዎ። እንታይ ማለት እዩ እዚ? ካብዚስ እንታይ መልእኽቲ ንረክብ እዩ? እዚ ማለት ሚድያናዊ ቅድሚ ምውጋእኻ ቤትካ ተጸሪ ማለት እዩ። ናይ በዓል መሰውእሲ ኣፍርሶ ኢልዎ። ምኽንያቱ ኣብ መንፈሳዊ ዓለም መሰውኢ ብመሰውኢ እዩ። ኣብ መንፈሳዊ ዓለም እንዲ ትቕልስ ሓቀይ? ስለዚ ትቕልስ ኩሉ እንታይ መሲልኩም? መሰውኢ ምስ መሰውኢ እዩ። ስለዚ ናይ በዓል መሰውኢ ቅድሚ ናብ ሚድያን ምኻድካ ናይ በዓል መሰውኢ ኣፍርሶ ኢልዎ። ሕጂ በዓል የብልናን። ኣሜን ኣሕዋተይ። እንታይ ኢኻ ትገብር ማለት እዩ? ብብዙሕ ነገራት ንልብኻ ክሕዝዎ ዝደልዩ ነገራት ኣለዉ። ካብዚኦም ኢኻ ትላቐቕ ማለት እዩ። ኣብ ህይወተይን ህይወትኩምን እንድሕር ኣስተውዒልካ፣ እዚ ሚድያናዊ ኣብ ኤዱኬሽን ክኸውን ይኽእል እዩ፣ ኣብ ናይ ቢዝነስ ናትኩም ነገር ኣብ ዝተፈላለየ መገዲ ከይድካ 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 ፕሮሞት ጌርካስ 90 ሚእታዊት ምስ በጻሕካሲ መን ደፊእዎ ክሳዕ ዘይትፈልጦስ ፍርክሽ ኢሉ ይኸይድ። ጽቡቕ ዘዋህለልካዮ ገንዘብ ብትን ይብል። እዚኦም መናፍስቲ እዮም፣ ሰባት ኣይኮኑን። ቅልስካ ኣብቲ ናይ ሰብ ኣይኮነን። ኩሉ ግዜ ኣእምሮና ሎሚ ክሕደስ ደልየ ኣለኹ፣ ንዓይ እውን ደልየኒ ኣሎ። ኣሜን። እቲ ጉዳይ ናይ መሰውኢ ጉዳይ ተኾይኑ ናይ በዓል መሰውኢ ተፍርሶ። እዚ እንታይ ማለት መሲልኩም? ንድሕሪት ምልስ ምባል ጭውነት እዩ። ካበይ ናይ ባክግራውንድ ኢኻ መጺኻ? እንታይ ዓይነት ባክግራውንድ ኣለካ? ኣብ እንዳ ኣቦኻ፣ ኣብ እንዳ ኣዴኻ ክኸውን ይኽእል እዩ። ዋትኤቨር ሲ፣ ባይ ዘ ወይ፣ ነዚ ጥልቕ ኢለ ኣይምህሮን እየ። ምኽንያቱ ብዙሕ ዓይነት ደረጃታት ናይቲ መንፈሳዊ ዓለም ሰባት ስለ ዘለዉ። ሎካ ኣነ ጎይታ ምስ ተቐበልኩ ምንም ነገር የለን፣ ደፍርሶ ደፈራርሶ የብለይን ድብል ዓይነት ኣቲቲዩድ ክሳዕ ዘሎ፣ ክሳዕ ናብ ምርዳእ ድመጽእ እቲ ሰብ እንታይ ኢኻ ትገብር? ሽልፍፍ ኢልካ ኢኻ ትሓልፍ ማለት እዩ። ግን ንድሕሪት ምልስ ኢልካ ህይወትካ እናኸደት ከላ ምስ ክርስቶስ ገለ ገለ ዝሕዘካ፣ ብፍላይ ኣብቲ እንዳዓበኻ እንዳወጸኻ ትከይድ ከለኻስ ኣብ ገለ ቦታ ኩልፍ ደብለካ። ኣብቲ እዋን ገለ ነገር በቃ ሕጂ ኮይንለዩ፣ ጥቓ ምውላድ እዩ ኮይኑ ደሎ ትብሎ ነገር ውስድ ደብሎ። ጥንሲ ድሕሪ 4 5 ዓመት ሰበይትኻ ጥንስ ኢላ ከኣኒ ኣብ 7 ወርሒ ገለ ከኣኒ ክይዲ። ከምኡ ዓይነት ነገራት ኣሎ ዘጋጥም ኣብቲ መእመን ውሽጢ። ካብ ቤት ኣምላኽ ወጻኢ ኮንኩ ዛረብ ዘለኹ፣ ኣብ ቤት ኣምላኽ እየ ዛረብ ዘለኹ። ነዚ ከምዚ ዓይነት ሲትዌሽን ሲ ብኸመይ ዲል ትገብሮ እየ ዝዛረቦ ዘለኹ ማለት እዩ። ስለዚ ንድሕሪት ምልስ ኢልካ ካበይ መጺኻ ምሕሳብ ጭውነት እዩ እምበር ምስ መጽሓፍ ቅዱስ ዝጻረር ነገር ኣይኮነን። ምኽንያቱ ክሳዕ ዝዓብሲ ትሕቲ ሰብ ሕድርን መገብትን እምበር ንሱን ባርያን በበይኖም የብሎምን ኢልዎ። ናይ መለኮታዊ መንፈስ ወዱ ኣብ ልቡ ምስ መጸ ግና ይብል ሽዑ ክትስዕሮም ትጅምር ማለት እዩ። ክሳዕ ትዓቢ ግን ትሕቲ ሰብ ሕድሪ ትኸውን። ትሕቲ እቲ ንዓሌትካ ኣጽሊልዎ ዝጸንሐ ነገር ትሕቲኡ ኮንካ ትኸይድ ትጸንሕ። ምስ በርታዕካ፣ ቀርንኻ ከም ጎባይ ምስ ኮነ ግን you break it። ኣሜን። ስለዚ ቤትካ ተጸሪ፣ ቤትና ነጽሪ፣ ካባና ጀሚርካ ክሳዕ ቤት ኣምላኽ። እቲ ቅልስ ናይ መሰውኢ ጉዳይ እዩ፣ ኣብ ሰብ ኣይኮነን። ስለዚ እቲ ኣመለኻኽታ፣ እቲ ኣጠማምታ ክሳዕ ዘይተዓረየ መለኮታዊ ዝኾነ ሓሳብ ክልቀቕ ኣይክእልን እዩ። ስለዚ ናይ መሰውኢ ጉዳይ ሰብ ዲል ክገብሮ ዝግብኦ ስፒሪቹዋል እዩ። ክጽሊ፣ ከንብብ፣ ኣብ ቅድሚ ኣምላኽ ብጾምን ጸሎትን ብሬክ ክገብሮ ዳ እዩ ዝግብኦ እምበር፣ እቲ ቅልስ ኩሉ ናብቲ ክስታይ ክኸውን የብሉ። ናብ ሰብ፣ ናብ ጉዳይ ገለ ኣይኮነን ጉዳይኩም። ኣብቲ ናይ ኣምላኽ ነገር ጥራይ እተው። ኣሜን። የሱስ ጎይታ እዩ። እዚ ክትገብር ከለኻ ግን፣ እታ ፖይንት ሓዙኒ። ከምዚ ክትገብር ክትብገስ ከለኻ ግን፣ ጸላኢ ስቕ ኢሉ ይሕልፈካ ማለት፣ ወይ ድማ ስቕ ኢሉ ገመዱ ይስበረልካ ማለት ግን ኣይኮነን። ንጊደዎን ክገርመኩም፣ ብለይቲ ከይዱ መሰውኢ በዓል ምስ ኣፍረሰ፣ እቶም ናይታ ዓዲ ሰባት መጺኦምሲ፣ "ወድኻስ መሰውኢ በዓል ኣፍሪሱ እዩ እሞ ክንቀትሎስ ኣውጽኣዮ" ኢሎም። ኣቦኡ ንባዕሉስ መሰውኢ በዓል እዩ ክሳይ ዝገብር፣ ዝስውእ። እንታይ ኢልዎም ትፈልጡ? እቲ በዓል ደፍረሰሉ ባዕሉ እቲ በዓል ይማጎቶ ኢልዎም። ኣምላኽ ክማጎተልኩም እዩ ማለት እዩ። መሰውኢ በዓል ደፍርስ፣ ኣበይ ደለኻ? ንወዱሲ እሱ እዩ ከማን ገለ ክብሎ ዝግብኦ። እቲ መሰውኢ በዓል ባዕሉ እቲ በዓልሲ ንበዓለይ ኣፍሪስካ ኢሉ ይዋጋኣዮ እምበር ኣነ ንወዲ ሓንቲ ይገብሮን ኢልዎ። ስለዚ ከምኡ ክትገብሩ ክትብገሱ እንከለኹም፣ ወላ እኳ ካብ ጸላኢ ብርቱዕ ዝኾነ ማዕበል እንተመጸሲ፣ ኣምላኽ እዩ ዝማጎተልካ እምበር ሰብ ኣይኮነን። ስለዚ ደፊርካ ነቲ ጉዳይ ክትኣትዎሲ ኣይትፍርሑ ማለት እዩ። ንእሽተይ እንድየ ኣይትበሉ። እዛ ኣብ ኢደይ ዘላ በትሪ ንእሽተይ እምበር ነዚ ናተይ ገበል እኮ በይኑ እዩ። ከምኡ ዝበሃል ነገር የለን። ክርስቶስ ዘይሰዓሮ ነገር የለን። ኣሜን። ተመን ከይተዓዘመ ከሎ እንተነኸሰ ዓዛሚ ጥቕሚ የብሉን እዩ ዝብል። ከይነኸሰካ ከሎ ኢኻ ትነኽሶ። ስለዚ ንድሕሪት ምልስ ኢልና ናይ በዓል መሰውኢ ከነፍርስ ከለና ድማ ኣምላኽ እዩ ዝማጎተልኩም፣ ኣይትፍርሑ። ኣሜን። ኣብ ቀዳማይ መጽሓፍ ሳሙኤል ምዕራፍ 7 ጥቕሲ 7 እንታይ ይብል መሲልኩም? ሳሙኤልሲ ናብቶም ህዝቢ መጺኡ። ናብቶም ህዝቢ ምስ መጸ፣ "ናብ እግዚኣብሔር ተመለሱ፣ እግዚኣብሔር ምሳኹም ክኸውን እዩ፣ ሽዑ ፍልስጤማውያን ክትሃርምዎም ኢኹም" ምስ በሎምሲ፣ ክገርመኩም፣ እስራኤላውያን ኩሎም ተኣኪቦም፣ ተነሲሖም ኣብ ቅድሚ ኣምላኽ በዓል ኣፍሪሶም ኩሉ ወዲኦምሲ፣ ልክዕ ኣብ ከምኡ ግዜ ከም ዘለዎ ፈሊጡስ ጸላኢ መጺኡስ ተኣኪብዎም። ንመለስ እሞ ኣብ ቀዳማይ ሳሙኤል ምዕራፍ 7 እሞ ንኺድ። እንታይ ይብል? ፍልስጤማውያን ከኣ ኢሉ ካብ ጥቕሲ 7፣ ደቂ እስራኤል ካብ ሚጽባ ከም እተኣከቡ ምስ ሰምዑ፣ እቶም ሹማምንቲ ፍልስጤማውያን ንእስራኤል ደየብዎም ይብለካ። ደቂ እስራኤል እዚ ምስ ሰምዑ ድማ ንፍልስጤማውያን ፈርህዎም ኢሉ። ሕጂ ክትእከብ ከለኻ፣ ናብ ኣምላኽ ክትምለስ ከለኻ፣ ልብኻ፣ ሓሳብካ፣ ቤትካ፣ ኩሉ ኣጽርይ ኣቢልካ ክትምለስ ክትሓስብ ከለኻ፣ ሸለል ኣይብለካን እዩ ጸላኢ፣ ይድይበካ ማለት እዩ። ኣብዚ እውን ኣምላኽ እዩ ተዋጊኡሎም ክብለኩም ኢለ። ንዓያ ከረዳእኩም ደልየ። ሰብ ብዙሕ ግዜ ነቲ ናቱ ነገር ብሬክ ከይገብር ናብቶም ብሬክ ዝገብሩ ሰባት እዩ ዝኸይድ። ኣብ ውሽጥኻ ግን ብሬክ ዝገብር ንዝኾነ ይኹን ዓይነት ጋኔን ደውፅእ ሓይሊ ኣሎ። ንዑ ስቲር ኣፕ ምግባር ጥራይ። ባይዘወይ ኣብ ሓድሽ ኪዳን ብላዕሊ መፂኡ ዝወርደና የለን። እዚኣ ኩልና ክንፈልጣ። ኣብ ብሉይ ኪዳን መንፈስ ቅዱስ እና በቢ ክሰርሖ ዝደልየ እዩ ናብ ሰብ ዝወርድ። ኣባኻ ግን ወሪዱ እዩ። እንታይ ደኣ ኢኻ ትገብሮ? ኣቃጽሎ። ተዘይ ኣቃጺልካዮ ኸ ጸገም የለን። ምቅጻል ጥራይ ይፈውሱ። You just stir up ማለት your spirit ብመንፈስ ተቃጸሉ እዩ ድምሽ ሓቀይ ተቃጽሎ ጥራይ ኢኻ እምበር ዝወርደካ ቡም ድብል ገለ የብልካን። እቲ ሕቶ እቲ ማሽን ኣብዚ እዩ ዘሎ። ወላዓዮ ጥራይ። ባዕሉ እግዚኣብሔር ክረዳእኩም እዩ። ኣሜን። የሱስ ጎይታ እዩ። እዚ ምስ ገበርካ እምበኣር ገለ ነገር ክወርደካ ጅምር። ኣብ ጊደዎን መሰዊ በዓል ምስ ኣፍረሰ፣ መሳፍንቲ ምዕራፍ 6 ጥቕሲ 33 እንታይ ይብል መሲልኩም? ሽዑ ኩሎም ሚድያናውያን፣ ኣማሌቃውያን፣ ደቂ ምብራቕን ብሓደ ተኣክቡ፣ ተሳጊሮም ድማ ኣብ ለሰ ይዝርኤል ሰፈሩ። ንጊደዎን ከኣ መንፈስ እግዚኣብሔር ወረዶ። በቃ ስሙ ይባረኽ። መንፈስ እግዚኣብሔር እንታይ ገበሮ ይብል? ስለዚ ናይ በዓቲ ነገር ኣብቂዑ። ነቲ ዘሸገረካ ከተሸግሮ ትወፅእ። ምስ ሓይልኻ ከለኻ ኣብ ሓንቲ ኩጀት ዕፁው ኣቢልካ ዝነበረ ጋኔን ተውድቆ ማለት እዩ። ሕጂ ትብዓት ለቢስካ ኣለኻ፣ መንፈስ ቅዱስ ወሪድካ ኣሎ ማለት እዩ። ስሙ ይባረኽ። ክትጭርሕ ትወፅእ፣ ክትሃርም ትወፅእ። ቁፅሪ 2፣ ቀዳመይቲ እንታይ ኢልና? መሰዊ በዓል ኣፍርሶ። ኣብ ከምዚ ኩነታት ከሎ ቃል ምስ መፀሉ እንታይ ገይሩ ጊደዎን ኢና ንርኢ ዘለና። ንሕና ኸ እንታይ ንመሃር? ስለዚ እታ ቀዳመይቲ እንታይ ኢልና? መሰዊ በዓል ኣፍሪሱ። እታ ካልኣይቲ ድማ እንታይ ይብለካ? ፈራህ ዘይምዃን። ከምዚ መፂልካ ክነሱ፣ መንፈስ ቅዱስ ኣባኻ ወሪዱ ክነሱ ኣይትፍራህ። ኣሜን። ፈራህ ዘይምዃን። መሳፍንቲ ምዕራፍ 7 ጥቕሲ 2 እንታይ ይብል? እግዚኣብሔር ንጊደዎን ኣነ ንሚድያን ኣብ ኢዶም ከይህቦም እስራኤል ኢደይ ኣድሓነትኒ ኢሉ ክዕበየለይ እዚ ምሳኻ ዘሎ ህዝቢ እምብዛ በዚሑ። እምበኣር ሕጂ ኣብ እዝንቶም ህዝቢ ኣብ እዝኖም እዩ ድብል። ፈራሕን ተሸባርን ዘበለስ ይመለስ፣ ካብ ከረን ጊልዓድ ይኺድ ኢልካ ኣውጅ በሎ። ሽዑ ካብቶም ህዝቢ 22,000 ተመልሱ ይብል። ፈራሕን ተሸባርን ጸኒሓ ማለት እኮ እዩ ኣብታ ሰራዊት። ስምዑ እቱም ሰራዊት ኢሎም፣ ፈራሕን ተሸባርን ካባኹም ይመለስ ተበለስ፣ ካብ 32,000 ሲ 22 ግልብጥ። ፈራሕ ንድዩ ኣትዋ በሃል። ከምኡ እንዲ ይበሃል ምሽ ሓቂ ኣብ ሕብረተሰብና ፈራሕ ነድዩ ይኣትዋ። ቃልሲ ማለት እዩ። ዓው ኢሉስ ኣብ እዝኖም ተተዛረበስ 22,000 ግልብጥ ኢሎም ገዝኦም ኪድ። መን ክንደይ ተሪፎም? ስለዚ ፍርሓት ተላባዒ እዩ። ምስ ፈራሕ ሰብ ዕዮ ኣምላኽ ኣይዕየን እዩ። ኣሜን። ፈራሕ እንድሕር ኮይኑ ሰብ ዕዮ እግዚኣብሔር ክዓዪ ኣይክእልን እዩ። ሚድያናዊ ክሰብር ኣይክእልን እዩ። ስለዚ ገዝኡ ይምለስ ማለት እዩ። እንታይ ይብል ኣሎ ብዚ ቃል እዚ? ይመለስ ዝበለ ጊዶን ኣይኮነን፣ እግዚኣብሔር ይመለሱ ኢልዎም። ተመሊሶም፣ 22,000 ተመሊሶም፣ 10,000 ተሪፎም ኣለዉ ማለት እዩ። ኣብ ቀዳማይ ሳሙኤል 14 ሓደ ታሪክ ኣሎ። ሳኦልሲ ምስ ቅብኣቱ እንከሎ ምስቲ ህዝቢ መሰውኢ እንታይ ስለ ዝገበረ፣ ስለ ዝደፈረ፣ ኣምላኽ ምስኡ ስለ ዝነበረ ኣብ ፍርሓት ነይሩ። ወዱ ግን ደስ ዝብለኒ ማለት እዩ። ምኽንያቱ ቀስ ኢልኩም እታ ጥቕሲ ተሪኢኹማ፣ ሴፍሲ ኣብ ብዘሎ እስራኤል ኣይነበረን። ምስ መነመን ጥራይ ነይሩ ብለካ? ምስ ሳኦልን ምስ ወዱን ዮናታንን ጥራይ ነይሩ። ስለዚ ካብዞም ክልተ እዚኦም ጥራይ ክገጥሙ ዝኽእሉ። ዮናታን እንታይ ኢሉ ነቲ ጋሻ ዛግሪኡ? እግዚኣብሔር ሲ ኢልዎ፣ ብሒደት ይኹን ብብዙሕ ምድሓን ኣይሰኣኖን እሞ ፈራሕ ተዘይኮንካስ ንኺድ ዶ ኢልዎ። ንኺድ እሞ ንደይቦም እግዚኣብሔር ዝብለና ንርኢ። ምልክት ሓቲቶም ኣምላኽ ምስኦም ነይሩ፣ ከይዶም ተዋጊኦም። ስዒሮም ዶ? ሕጂ ጥዑይ ጋሻ ዛግረ ምህላው እዩ ማለት እዩ። እቲ ጋሻ ዛግረ ተዘየትብዖ ኸ? ቧ! ክትውዳእና ደሊኻ? እንተ ዝብሎ ምኸደ? ንኣድኣደኖ ኣይተጻሕፈልና። ናተይ ሓሳብ እዩ። ምኽንያቱ ሰብ የትብዓካ፣ ሰብ ከዓ የጀጀካ። ስለዚ እግዚኣብሔር ተባዓት ክገብረና፣ ተባዓት ክንረክብን ኣምላኽ ይሓግዘና። ኣሜን። ተባዕ ሰብ እዩ ጥራይ ምሳኻ ኣብ ዕዮ ክኸይድ ዝኽእል። የሱስ ጎይታ እዩ። ስለዚ ኣነ ሓንቲ ነገር ኣብዛ ናይ ካልኣይቲ ነጥበይ ሓንቲ ነገር ክዛረብ። ኣምላኽ ኣብ ውሽጥኹም ጽቡቕ ሓሳብ እንተቐሚጡ፣ ክግበር ዝግብኦ ኸዓ ኣብ ውሽጥኹም ኮሬጅ እንድሕር ረኺብኩም፣ ትብዓት ተረኺብኩምሉ፣ do it። ክትዓጽዱሉ ኢኹም ጽቡቕ ነገር። ብዙሕ ሰብ ንጽቡቕ ሓሳባቱ ይፍልፍለሉ እሞ፣ ሰኣን ብድድ ኢሉ ነቲ ነገር ቅድሚ ምውሳኑ፣ ካልኦት ሰባት እታ ሓሳብ ቁልብ ኣቢሎም ግብር የብልዋ። ብኻባ ገይረያ ይብል። ርዳእና ደሎ? ኣምላኽ ኣብ ውሽጥኹም እንድሕር ሓሳብ ሂቡ፣ ጸሊ፣ ጽሊ፣ ጽሊ ተብሉሉ፣ if you find the courage, do it። ናይ ውሳነ ሰባት ክትኮኑ። ኣሜን። ስለዚ ካልኣይ ድማ ፈራሕ ዘይምዃን ማለት እዩ። ሳልሳይ ነጥቢ፣ ኣሰታትያኻ ኣጸብቕ ዝብል እዩ። እንታይ ኢለ? ኣሰታትያኻ ኣጸብቕ። በዞም 10,000 ሕጂ እውን እግዚኣብሔር ኣይዓገበን። ሚድያናዊ እንዲ እግዚኣብሔር ከዕገርግሮ ደልዩ። እዞም 10,000 ከማን ኖ፣ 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 ኖ ኢልዎ። ኣምላኽ ይጸጽ እዩ ደሎ፣ ይሲ ይርዳእና ደሎ፣ ይጸጽዮም ኣሎ፣ ይፈልዮም ኣሎ። እዞም 10,000 ካ ጸገም የለን፣ ናበይ ኣውርዶም ኢልዎ? ንማይ ኣውርዶም፣ ናብ ሩባ ኢልዎ። ሩባ ብናይ ጊደዎን ግዜ እዩ። ሕጂ እግዚኣብሔር ኣባና ሲ፣ ሕጂ ንሩባ ኣይኮነን ድወስደና ማለት እየ። ከም ቃል ኣምላኽ እዩ ዝምሰል፣ ምሻ ኣሎ። እቲ ምሳሌኡ ኢና ንዛረበሉ ሎም መዓንቲ። ኣምላኽ ይመስገን፣ ኣሜን። ኣብ መሳፍንቲ 7:4 እንታይ ይብል መጽሓፍ ቅዱስ? እግዚኣብሔር ድማ ንጊደዎን፣ "እዚ ህዝቢ ገና ብዙሕ እዩ፣ ናብ ማይ ኣውርዶም፣ ኣብኡ ንዓታቶም ኣነ ክፍትነልካ" ኢሉ። ክኸውን ድማ እዩ፣ እቲ ኣነ እዚ ምሳኻ ይኺድ ዝብለካ፣ ንሱ ምሳኻ ይኺድ፣ እቲ ምሳኻ ኣይኺድ ዝብለካ ዘበለ ኸዓ፣ ንሱ ኣይኺድ በሎ። ሽዑ ነቲ ህዝቢ ናብ ማይ ኣውረዶ። እግዚኣብሔር ድማ ንጊደዎን፣ "ነቲ ከመሳትያ ከልቢ ማይ ብልሳኑ ዝሰቲ ዘበለ ንዕኡ ንበይኑ፣ ነቲ ብብርኩ ተደቢሩ ዝሰቲ ኸዓ ከምኡ ግበሮ" ኢልዎ። ስለዚ ፍለየለ ኢልዎ። ሕጂ ክልተ ዓይነት ኣሰታትያ ኣሎ ማለት እዩ ኣብ ቤት ኣምላኽ። እቲ ሓደ ኢሉ ብብርኩ ተንበርኪኹ ብልሳኑ እንታይ ይገብር? ካብቲ ሩባ ይሰቲ። እቲ ሓደ ሰብከ ብኢዱ ፈልዩ ከምዚ ገይሩ ይሰቲ። ሕጂ እግዚኣብሔር ንመን ክወስድ ደልዩ? ነቶም ካብቲ ሩባ ፈልዮም። ዓለቕቲ ኣሎ ዶ የለን? ረሳሕ ድዩ ኣይረሳሕን? ክፉኡ ድዩ ኣይክፉኡን? በእዳዎም ፈልዮም ስርዓት ዘለዎ ኣሰታትያ ዝሰትዩ ሰባት ኣነ ክጥቀመሎም እየ ኢልዎ። ከመሳትያ ከልቢ ብመልሓሶም ካብቲ ማይ ዝሰትዩ ግን ንዓታቶም ሕጂ እውን እለየለይ። ኣሰር መን ማለት እዩ? ኣሰርቶም ዝኸዱ ንሳቶም ከዓ እዚኦም ከዓ ክምለሱ እኮ እዮም። ከባድ ማሽን እያ። ስለዚ እዞም ኣሳትያ ከልቢ ዝሰተዩ እምበኣር እንታይ ይመስሉ? ቀዳማይ ሰብሲ ብልሳኑ እንድሕር ተንበርኪኹ ከምዚ ኢሉ ክሰቲ ጀሚሩ ሲ ቀዳማይ ብዛዕባ ጸላኢ ኣዌር ኣይኮነን ማለት እዩ። ጸላኢ ከም ዘለዎ ሲ ኣየስተውዕልን እዩ ማለት እዩ። ሰብ ብዕሽነቱ መገዱ ይገላብጥ ምሽ ይብል። ስለዚ ሲ ኣብዚኣ ግን ረስዑ፣ ኣይትብልዋ፣ ኣይትዘንግዑ። ተባዓት እዮም ግን ሰብኡት ከ እዮም፣ ሳክት ከይመስለኩም። እንታይ ደኣ ሽግሮም እንተኢልካ ዕሽው ዝበሉ እዮም። እቲ ትብዓቶም ሲ ዕሽው ዝበለ ትብዓት ኣለዎም። ሓደ ፓርት ሰጊሮም ኣለዉ፣ ኣብቲ ካልኣይ ፓርት ግን ፌይል ገይሮም። ትብዓቶም እንታይ እዩ? ዕሽው ዝበለ ማለት እዩ። ስለዚ ከመሳትያ ከልቢ ኢሉ ጠቒስዎም። እቲ ካልኣይ ድማ ፈልዮም ዘይክእሉ። እቲ ቀዳማይ እንታይ ኢልናዮ? ብዛዕባ ጸላኢ ኣዌር ዘይኮኑ፣ መጺስ ጥዋዕ ከብሎም ይኽእል እዩ ማለት እዩ። እቲ ካልኣይ ከዓ ፈልዮም ዘይክእሉ። ኣብ ፊልጲ ምዕራፍ 3 ጥቕሲ 2 እንታይ ኢሉ? ሰለስተ ንሰብ ፊልጲ ጳውሎስ ክጽሕፈሎም ከሎ ካብ ቤት ማእሰርቲ እንታይ ኢልዎም? ብሰለስተ ነገር ተጠንቀቑ። ካብ ኣኽላባት ተጠንቀቑ፣ ካብ ምቁርራጽ፣ ካብ እኩያት ዓየይቲ ከዓ ኢቭል ወርከርስ ከዓ ተጠንቀቑ ኢሎም ሰለስተ መጠንቀቕታ ሂቦም። ስለዚ ኣብኡ ከዓ ከልቢ ይእትዩ ኣሎ ማለት እዩ። ስለዚ ከልቢ ብክልተ ነገር እዩ። እቲ ሓደ እሙን ዓርኪ ይበሃል እዩ። ኣነ ዝዛረበሉ ዘለኹ ግን በቲ ናቱ ፖዚቲቭ ወገን ኣይኮንኩን ዛረብ ዘለኹ። ኩሉ ከዓ ኣልማማ ኣይትህቦን ኢኻ ንከልቢ። ከም እሙን ዓርኪ እውን ሰባት ይጠቕስዎ እዮም። ኣብዚ ዛረበሉ ዘለኹ ግን ተኣሳቲ እዩ፣ እቲ ባህርያቱ፣ እቲ ካራክተሩ እዩ ዛረብ ዘሎ። ስለዚ ብዛዕባ ጸላኢ ኣዌር ኣይኮኑን፣ እታ ካልኣይቲ ድማ ፈልዮም ኣይክእሉን እዮም። እምበኣር ካብዚ ንሕና እንታይ ንምሃር? ሎሚ ዘሎ ሰብሲ ማዕሪሩ ጥራይ ድበልዕ፣ እምበር ባዕሉ ኮፍ ኢሉ ይበልዕን እዩ። ሕብሩ ከዓ ሕብሪ ነብሪ ኮይኑ። ኣሰታትያኻ ካበይ ትሰቲ ኣገዳሲ እዩ። መጽሓፍ ቅዱስ ከይንበበ ድውዕል ኣብ ሜድያ ልጥፍ ኢሉ ውዕል። ሕጂ ካብ ዝተፈላለዩ ሰበኽቲ፣ ካብ ቃል ኣምላኽ ብቐንዱ ባዕልኻ ዘይሓዝካዮ ሲ ካብ ዝተፈላለዩ ሰባት እንድሕር ደኣኒ ትወስድ ኣለኻ ኾንካ፣ ናይ ዝተፈላለየ መን እዩ ጥዑይ ድሰብኽ፣ መን እዩ ጥዑይ ኣይኮነን፣ መን እዩ ገለ ስለ ዘይትፈልጥ፣ ስኻ ትሰትዮ፣ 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 ኣብ መወዳእታኻ ሕብርኻ ሕብሪ ነብሪ ኸውን። ስለዚ ንዓኻ ጽቡቕ ኣይኮነን እቲ ሕብርኻ፣ ንቤት ኣምላኽ ከዓ ተሸግር። ስለዚ ቆርበትካ ንልውጠልካ። ያ ናይ እግዚኣብሔር ቃል እኮ ሴፍ እዩ፣ ዝቁረጽ ይቆርጸልካ። ኣሜን። ኢየሱስ ጎይታ። ክሳይ ክገብረኩም ኢለ ኣይኮንኩን፣ መቸም ኣምላኽ ይመስገን። ኣሜን። I don't want to be discouraged ክትኮን ኢለ ኣይኮንኩን፣ ግን it has to be ከምኡ ክኸውን ስለ ዘለዎ። ስርዓት፣ ዲሲፕሊን ድበሃል፣ ኣምላኽ ሲ ስርዓት ይኽተል እዩ። That's why ኩሉ ግዜ ስርዓት ዘይብልካ ሰብ እንድሕር ኮንካ ክጥቀመልካ፣ ከምቲ ድላይ ገይሩ ክጥቀመልካ ኣይክእልን እዩ ማለት እዩ። ስለዚ እንታይ እዩ ድብል ዘሎ ሕጂ? ብዚ ሕብርኹም ሲ ሕብሪ ነብሪ ኣይኹን እዩ ድብለና ዘሎ። ኣሜን። ኣሰታትያኹም ማይ ሲ ካብቲ ውሽጥኹም ዳ። ኣሜን። ስለዚ ሰፐሬትሊ ናትካ ግዜ ክህልወካ ጽቡቕ እዩ። ናይ ብዙሓት ኣሕዋትካ ተጠቃሚ ጸጋ ክትከውን ጽቡቕ፣ ግን ኣስተውዕል፣ ኣሰታትያኻ ኣጸብቕ ማለት እዩ። የሱስ ጎይታ እዩ። ኣብ ሆሴዕ ምዕራፍ 7 እንታይ ይብል? ስቤት ተነዝሖ፣ እሱ ግን ኣይፈለጦን ይብል። ስለዚ ኣብ ጨጉርኻ ዘሎ ስቤት ሲ ንሕር ደኣ ተዘይፈሊጥካዮ ሲ ሽግር ከምጸልካ እዩ ጽባሕ ንግሆ። ስለዚ ኣሰታትያና ነጸብቕ። ራብዓይ ነጥቢ ድማ ዓወትካ ኣውጆ። በዞም 300 ሰባት እግዚኣብሔር ፈልዩ ካብቶም 10,000 ብምልኦም ተመሊሶም ብዘይካ 300። ስለዚ ካብ 32,000 ናበይ ጸርዮም ማለት እዩ? ናብ 300። ስለዚ ኣምላኽ በዞም 300 ኣነ ክዓየ ኢልዎም። ኣብ ኣእዳዎም እንታይ ሂብዎም ንሕር ኢልካ? ኣብ ጸጋማዮም ፋና፣ ኣብ የማኖም ከዓ መለኸት ይብለካ። እዚ ትርጉም ኣለዎ ሕጂ ንዓና ንኣመንቲ፣ ናይ ሓድሽ ኪዳን ኣመንቲ ማለት እዩ። ኣብ ጸጋሞም እንታይ ኣቐሚጡሎም? ፋና። ኣብ የማኖም ከዓ መለኸት። ኣብ ጸጋሞም እቲ ፋና ኣበይ ነይሩ መሲልኩም? ኣብ ዳነሱ። እቲ ኣብ የማኖም ዝነበረ ከዓ መለኸት ነይሩ። እዚ ሒዝኩም ናብቲ ሰፈር ናይ ሚድያናውያን ውረዱ ኢልዎም። ብኸመይ ስዒሮሞም እዩ ትሕቶ ሕጂ? ተዋጊኦሞም ድዮም? ኣይተዋግኦምን። እንታይ ገይሮም መሲልኩም? ልክዕ እንታይ ኢልዎም? ኣብቲ ሰፈር ምስ ኣተና ነቲ መለኸት ኢሉ ንፍሕዎ እሞ እቲ ዳነሱ ከዓ ስበርዎ፣ ሽዑ እቲ ፋና ክወፅእ ኢልዎም። እዚ መዝገብ ኣበይ ተቐሚጡ ኢልና? ኣብ ኣቕሓ መሬት። ሓቀይ? እቲ ውሽጥና፣ እቲ መንፈስና እዩ፣ እቲ ፋና እዩ። ሶ እቲ ጽቡቕ ነገር ኣምላኽ ዘቐምጦ ኣበይ እዩ? ኣብቲ ፋና እዩ። እቲ ፋና ክወፅእ በቲ መለኸት መን ይስበር? እቲ ዳነሱ ይስበር። ብሓንሳብ ኣለና? እቲ ዳነሱ ክሳዕ ዘይተሰብረ እቲ ፋና ክወፅእ ኣይክእልን እዩ። እያ እቲ ሓሳባት። ብኸምኡ እዮም ሚድያናውያን ኣብ ንሓድሕዶም ተዛቢዖም እንታይ ኮይኖም ይብለካ? ወደቑ ይብለካ። እስራኤል ከዓ ስዒሮሞም። ኣሜን። ኢየሱስ ኣብዚ ንዓና እንታይ ምልክት ኣለዎ እንድሕር ኢልካ፣ ኩሉ ግዜ ቃል ምስ መፀልና፣ ምስ ተገለፀልና፣ ነቲ ቃል ኣብ ምእዋጅሲ ስልችዋት ኣይንኹን። ሕጂ ኸማ ንቐድም ኣቢሉ ሲ ከም ዝበሉ ምሽ ይብለና፣ እቲ ካብ ኣፍካ ዝወፅእ ቃል እዩ ስዕረት ድበካ። ዳነሱ ዝሰብረልካ እሱ እዩ። ካባኻ ዝድለ ደኣ እንታይ እዩ ተልካ? ኣንዊሕካ መለኸት ምንፋሕ። ያሪኮ ትፈልጥዋ እንዲኹም? ሽዱሽተ ግዜ ሲ ዝወርዋ እሞ መበል ሻብዓይ ግዜ ግን መለኸት ንፍሑ። እቶም ካህናሲ ኣንዊሖም መለኸት ይንፍሑ ተባሂሉ። ሽዱሽተ ግዜ ክዘውር ከለኻስ መርሒነት እዩ። ገለገለ ሰብ እኮ ሽዱሽተ ግዜ ናበይ ቁርብ ኢየሱስ ከይዳቶላ ምበለ እኮ ገሊኡ ሰብ። ከምኡ ዝበለ እኮ ይህሉ። ስቕ ኢልካ ጥራይ ንጎ ኸይድ ኢልካስ ዘወር ኢልካ ጥራይ ምምፃእሲ እንታይ መርሒነት እዩ ክትብል ትኽእል እያ። ግን ከምኡ ይኮነን፣ ፕሪንሲፕል እዩ። ዙር ተተባሂልካ ትዘውር። ኣብ ኣፍካ ዘሎ ቃል ክትእውጆ ድማ ናትካ ናተይ ግደ እዩ ማለት እዩ። ኣሜን። ስለዚ ቃል እግዚኣብሔር እንድሕር ተገሊጹልኩም ተመጺልኩም ክትእውጅዎ መሰልኩም እዩ። እንታይ ኢሉ ሓደ ሰባኺ? "Only talking Christians winning life." ተዛረብቲ ክርስትያን ጥራይ እዮም ዝሓልፍዋ። ክትዛረብ እቲ ቃል እንታይ ክትገብሮ ኣለካ? ክትእውጆ ኣለካ ለይትን ቀትርን። መዓልትን ለይትን እንዳስተንተንካ እቲ ቃል ካብ ኣፍካ ክእወጅ ኣለዎ። ቀሪበ እየ ወዲኤ። መዝሙር 68 እሳ ገይረ ክውድእ እየ። መዝሙር 68:11 እንታይ ይብል? "ኣብ ገዛ ዝወዓለት ሲ ምርኮ ትማቐል" ኢልዋ። እስከ ነንብባ። መዝሙር 68። እዋ፣ እዚ ባ ጽቡቕ። 11 እንታይ ኢሉ? "እግዚኣብሔር ቃሉ ይህብ፣ ተን ሓጎስ ዘበስራ ዓብዪ ጭፍራ እየን።" እዚኣ ኣብ ሓድሽ ትርጉም ኬድኩም ድሕር ርኢኹማ፣ ኣንስቲ ሲ ይእውጅኦ። ንመን ይእውጅኦ መሲልኩም? እቲ ሰብኡተን ኣብ ውግእ ይኸዱ እሞ፣ ኣብ ውግእ ከይዶም ሰብኡተን ዝተዋግእዎ ንዝሓዝዎ ዓወት ሲ መን ተእውጀሎም መሲልኩም? እታ ኣብ ገዛ ዝወዓለት ሰበይቲ። ርዳእና ደሎ? እተን ሓጎስ ዘበስራ ጭፍራ መን እየን እንተኢሉ ኣንስቲ እየን። ኣነ ንስኻትኩምን ከም መርዓት ኢና። ኣሜን። ንሕና ኢና ንእውጆ። ናይ መን መሲልኩም? ክርስቶስ ዝተዓወቶ ኣብ መስቀልሲ መን ይእውጆ እንተኢልካ? ንሕና እታ ማሕበር እያ ትእውጀሉ። ዛስዋይ ቃል እግዚኣብሔር ክንእውጅ ይግባኣና ድብል ኣለኹ። ቃል እግዚኣብሔር ይዛረብ ደሎ። የሱስ ጎይታ፣ ኣሜን። ስለዚ ኣብኣ ምስኣ እንታይ ይብል? ምስኣ ቅጽል ኢና። ናይ ሰራዊት ነገስታት ይሃድሙ ምስ በለ፣ ኣብ ገዛ ዝወዓለት ከዓ ምርኮ ትማቐል። ክብሪ ንስሙ ይኹን። ኣብ ውግእ ዘይነበርካ፣ ኣብ መስቀል ዝነበረ ሰብ ነይሩ ድዩ? ማለት ሲ ኣብቲ ቅድሚ 2000 ዓመት ክግበር ከሎ እቲ ግብሪ ኣምላኽ ስዑ ዝነበረ ነይርና ድዩ? የብልናን እኮ። ቅድሚ 2000 ዓመት ዝተገብረ ግን ሎሚ ንእውጆ ኣለና ብእምነት። ስለዚ ምእዋጅኩም ኣገዳሲ እዩ። ምኣር ሚድያናውያን ብኸምዚ መገዲ እዮም ተሳዒሮም። የሱስ ጎይታ እዩ። ኣርባዕተ ነጥቢ ርኢና ኣለና። እቲ ቀዳማይ ዝረኣናዮ ነጥቢ እንታይ እዩ? መሰዊ በዓል ምፍራስ፣ እቲ ካልኣይ ፈራህ ዘይምዃን፣ ሳልሳይ ድማ ኣሰታትያኻ ጸብቕ፣ ራብዓይ ድማ ዓወትካ ኣውጅ። ክብሪ ንስሙ ይኹን። ካብ ዘለናዮ ሓፍ ክንብል ኢና። ወዲእና። ስሙ ይባረኽ። ሃሌሉያ። ናኦም ሓወይ ኣለኻ ዶ? ሓንቲ መዝሙር ክንዝምር ኢና። እግዚኣብሔር ይመስገን ክንውድእ ኢና። ሃሌሉያ። ሓንሳብ ነዚ ቃል ከነስተንትኖ። ኣሜን። ካብ ቃል እግዚኣብሔር ዝዓቢ ነገር የለን። እስከ እዚ ቃል እዚ ካብ መጸ ኣምላኽ ይመስገን። መታን ካባኹም ከይውሰድ፣ ሎማዓንቲ ካባኹም ዘይውሰድ ጽቡቕ ዝኾነ ግደ ሓሪኹም ምእንቲ ክትከዱ። ኣሜን። በቃ ቃል ተመጺሉ ሰብ በቃ ሪቫይቭ ኮይኑ። እንታይ ኢልና ናይ ኣርእስቲ ናይ ስብከተይ እንታይ እያ ነይራ? እግዚኣብሔር ከም ሓያል ጅግና ምሳይን ምሳኹምን እዩ። ኩነታትኩም ብዘየገድስ ዘለኹሞ፣ ወላ ንስርናይ ኣብ መጽምቆ ወይኒ ዝበጥዎ ብዘየገድስ እግዚኣብሔር ምሳኹም እዩ። ስሙ ይባረኽ። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ንሰዶ። ኦ ብሩህ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ብቓሉ ተመላሊሱ ኣሎ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ። ተንክፍ ሕለፍ ሕለፈኒ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ። ዋው፣ ስሙ ይባረኽ፣ እግዚኣብሔር ይመስገን። ሓንቲ ደቂቕ፣ ኣምላኽ ይመስገን። እዚ ቃል መታን ከይውሰድ ኣባኹም እግዚኣብሔር ክረዳና እዩ። ኣሜን። ርድኣኒ እግዚኣብሔር በልዎ። ሎማዓንቲ ከም ሓያል ጅግና ኮይነ ክወፅእ፣ እቲ ዘፍርሓኒ ከፍርሖ፣ ነቲ ዘጨንቐኒ ከጨንቖ። መንፈስ ቅዱስ፣ ኦ ብሩኽ። ሃሌሉያ። ውረሰኒ ኩሉ እንትናይ፣ ውረሰኒ ኩሉ እንትናይ፣ ውረሰኒ ኩሉ እንትናይ። ኦ ብሩኽ መንፈስ፣ ኦ ብሩኽ መንፈስ ቅዱስ። ኢየሱስ ጎይታ እዩ። ኣሜን። ናይ ዘላለም ቅዱስ እግዚኣብሔር ኣምላኽና ነመስግነካ። ቃልካ ንእግረይ መብራህቲ፣ ንመንገደይ ድማ ብርሃን እዩ። ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ ከም ዝተባህለ፣ ሎማዓንቲ ካባኻ ኣእምሮ ስለ ዝተዋሃብና ተመስገን። ነገርና ኩሉ ስለ ዝተኸፋፈተ ተመስገን። እግዚኣብሔር ኣቦ፣ ካብ ቃልካ ምግላጽ ረኺብና ኢና እሞ ተመስገን። ዝሰማዕናዮ ኩሉ ቃል ኣብ ልብና ብማሕተም መንፈስ ሕተሞ። እግዚኣብሔር ኣቦ፣ ከም ቃልካ ክንመላለስ ርዳእና። ስለዚ ጉባኤ እዚ ኸኣ ይጽሊ ኣለኹ። እግዚኣብሔር ኣቦ፣ ኩሉ ክፉእ ዘበለ ክስበር፣ ኩሉ ዘጨንቕ ዘበለ ክስበር። ወኣምላኽ ብየሱስ በክርስቶስ ያው ሽም ዘዕገርግር ኩሉ ነዕገርግሮ ኣለና። ኣቲ ጸላኢተይ ባይ ባህ ይበልኪ ከም ተባህለ፣ ሎማዓንቲ ብጎይታ በኢየሱስ በክርስቶስ ያው ሽም ኩሉ ጸልማት ንሰብሮ ኣለና። እግዚኣብሔር ቃሉ ይህብ ከም ተባህለ ቃል ንእውጅ ኣለና። እነሆ ኣብቲ ኣብ ጸልማት ዝመላለስ ህዝቢ ዓብይ ብርሃን ረኣየ ከም ተባህለ፣ ሎማዓንቲ ዓቢ ብርሃን ስለ ዝኾነልና ተመስገን። ወኣምላኽ ስለ ኩሉ ነገር ተባረኽ፣ ስለ ሰናይካ ተመስገን። ብስም ተፍቅሮ ወድኻ ብስም የሱስ ኣሜን።